ሰላም ሰላም ክቡራት ተኸታተልቲ፣ እንኳዕ ናብቲ ናይ ብዙሓት ናይ ቴክኖሎጂ ምህርትታት ካብ ቤዚክ ኮምፒውተር ጀሚሩ ማይክሮሶፍት ወርድ፣ ዌብ ዲቨሎፕመንት፣ ሳይበር ሴኩሪቲ፣ ቪዲዮ ኤዲቲንግ እና ዝተፈላለዩ ናይ ቴክኖሎጂ ምህርትታት ብቋንቋና ብትግርኛ እናምሃረን እቲ ስራሕቱ ድማ እናቕረበን ዝርከብ ናይ ግራንድ ቴክኖሎጂ ናይ ዩቲዩብ ቻነል ብደሓን መፁ። ኸዚ ድማ ካብቲ ዝሓለፈ ቱቶርያልና ብምቕፃል ናይ ማይክሮሶፍት ወርድ ቱቶርያል ስቴፕ ባይ ስቴፕ ጋይድ ፓርት 4 ሒዝናልኩም መፂና ኣለና። ስለዚ ክትከታተሉ ብኽብሪ ንዕድም እና እዚኣ ድማ ክሳዕ መጨረሻ ተኸታተልዋ። ብዙሕ ብዙሕ ፍልጠታት ሼር ከም ትገብሩ ድማ ተስፋ ንገብር። ስለዚ ብቲ ኮርስ ኣውትላይንና መሰረት ሕዚ ድማ ቻፕተር 2 ኢና ክንርኢ። ቻፕተር 2 ጌቲንግ ስታርትድ ዊዝ ወርድ። ስለዚ ኣብ ቻፕተር 2 እንሪኦም ኣርባዕተ ዓበይቲ ርእስታት እኒህው። ፈርስት ላንዲንግ ፔጅ፣ ናቪጌቲንግ ዘ ኢንተርፌስ፣ ፎርማቲንግ ፋንዳሜንታልስ እና ፓራግራፍ ፎርማቲንግ ዝብሉ ዓበይቲ ርእስታት ክንርኢ ኢና። ሕዚ ድማ ፓርት 5 ሆም ራይበን። እዚ ኣብ ሆም ታብ ውሽጢ ዝርከብ ሆም ራይበን ኣብ ውሽጡ ዝሓዙ ዝተፈላለዩ ኮማንድታትን ኣብ ወርድ እቲ ዝዓበየን ብጣዕሚ ብተጠቃምነት ደረጃ ብጣዕሚ እንጥቀመሉን ብዘይካኡ ድማ ዝኾነ ይኹን ዶክመንት ክንሰርሕ ዘይንኽእለሉ ሆም ራይበን ዝተባሃለ ታይትል ኢና ክንርኢ ሎማዓንቲ። ስለዚ ካብ ትምህርትና ብዙሕ ትምህርቲ ከም ትረኽቡ ተስፋ ንገብር። ስለዚ ክሳዕ መጨረሻ ብጽሞና ይከታተሉ። እሺ፣ ስለዚ ኣብ ሆም ራይበን ዘለዉ ነገራት እቲ ናይ መጀመርያ፣ እሺ፣ ኣብዚ ዝሓለፈ ብዛዕባ ፋይል ታብ እና ፋይል ኮማንድስ ኩሎም ርኢናዮም ነርና። ኣብዚ ኸዚ ድማ ሆም ታብ እና ሆም ራይበን ንርአ። እዚ ማለት ሆም ታብ ዝበሃል እዚ እዩ። ስለዚ ኣብ ሆም ታብ ዝተፈላለዩ ዓይነት ነገራት እኒሄው። ንኣብነት ብሳምፕል ዶክመንት ተጠቒምና ንምርኣይ ዝኣክል ኣብዛ ሳምፕል ዶክመንትና ንኸይድ እሞ ዝኾነ ፅሑፍ እኒሄና ኣብዚ ማለት እዩ። ስለዚ ሆም ታብ እዚኣ እያ። ሆም ኣብዚ እኒሄና ማለት እዩ። ኣብዞም ሆም ኮማንድስ ዝርከቡ ኩሎም እዚ ድማ እንታይ ይበሃል? ሆም ራይበን ይበሃል። እዚ ሕድሕድ ራይበን በብግሩፕ ዝተኸፈለ እዩ። ክሊፕቦርድ፣ ፎንት፣ ፓራግራፍ፣ ስታይል፣ ኤዲቲንግ እና ዝተፈላለዩ ዓይነት ነገራት እኒሄው ማለት እዩ። ስለዚ ኣብዚ እንታይ ክንገብር፣ እንታይ ኢላ እያ ትጅምርላ? ፔስት ኢላ ትጅምርላ። ፔስት ማለት እንታይ እዩ? ኮፒ ጌርና ዝነበርና ፔስት ንምግባር እዩ ዝጠቕመና። ንኣብነት ካብዚኣ ሰሌክት ተገይረ ራይት ክሊክ ኢለ ኮፒ ክብላ እየ። ድሕሪኡ ኣብዚ ኢንተር ብምባል ብዙሕ ግዜ ብራይት ክሊክ ኢና ንጥቀም፣ ብዙሕ ግዜ ሾርት ከት ስለ ዝኾነ ማለት እዩ። ኣብዚ ዝተፈላለዩ ዓይነት ናይ ፔስት ኣገባብራ ስታይላት እኒሄው ማለት እዩ። ሓደ እዛ ቀዳመይቲ ለላ ፔስት ትብል ተለና ምስ ባክግራውንዱ እዩ ለምፀልና። እዚኣ ካልኣይቲ ድማ መርጅ ፎርማቲንግ ይብሎ። እዚ ፎርማቱ ናብ ቅድሚ ኸዚ ዝተጠቐምናሉ ፎርማት ሓደ ዓይነት ፎርማት ይጥቀመልና ኣሎ ማለት እዩ። እዚኣ ድማ እዚ ፒክቸር ፔስት ንምግባር ዝጠቕመና። እዚኣ ድማ ኪፕ ቴክስት ኦንሊ። ፔስት ትገብር ተለናስ ምስ ፎርማቱ ተይኮነስ ጥራሕ እተን ፅሕፈት እዩ ፔስት ዝገብረልና ማለት እዩ። ኸዚ ኪፕ ቴክስት ኦንሊ እና እዛ ኪፕ ፎርማቲንግ ትብል ኣፈላላያ ንምርኣይ ንኣብነት ኣብ ምንታይ ክንኸድ ንኽእል ኢና? ንኣብነት ኣብ ክሮም ከይድና ዝኾነ ማለት ፍልይ ዝበለ ፅሑፍ ፎርማቱ ምስ ባክግራውንድ እዩ መፂኡ ፔስት ዝገብረልና ማለት እዩ። ንምርኣይ ተሞኪርና ዋላ እዚ ይፅንሐልና ግዜ ከይወስድና ዋላ። ስለዚ ምስ ባክግራውንዱ ምስቲ ለለዎ ናይ ባክግራውንድ ፀሊም ይኹን ምስ ዝተፈላለየ ሕብሪ ምስ ፎርማቱ የምፀልና ኣሎ ማለት እዩ። ስለዚ ከት ኮፒ እዚ ሰሌክት ምስ ገበርና ብዙሕ ግዜ ዝመፅእ ከት ኢልናዮ፣ ከት ጌርና ካብዚ ናብ ካሊእ ንምውሳድ ማለት እዩ። ቀጥታ ኮፒ ማለት ግን እዚ ካብዚ ኮፒ ዝገበርናዮ ከም ለሎ ኮይኑ ግን ናብ ካሊእ ፔስት ንምግባር እዩ። ፎርማት ፔይንተር፣ ፎርማት ፔይንተር ንምርኣይ ድማ ፎርማት ፔይንተር እንታይ እዩ? ንኣብነት እዚ ንምንታይ ዝጠቕመና? ዝኾነ ኣርእስቲ ሰሌክት ጌርና፣ ኸዚ እዞም ታይትላት ኣብዚ ዘለዉ ሰለስተ ኣርእስቲ እኒኦ ኣብዛ ዶክመንት እዚኣ፣ ኸዚ ኣብዛ ሓንቲ ፔጅ፣ ፔጅ 1 ማለት እዩ። ሓደ፣ ክልተ እና ሰለስተ ኣርእስቲ እኒኦ። ካብዞም ሰለስተ ኣርእስቲ እዚኦም ንኣብነት እንታይ ክንገብር ንኽእል ኢና? ልዛ ኣርእስቲ ቦልድ፣ ኢታሊክስ እና ኣንደርላይን ክንገብራ ንኽእል ኢና። ስለዚ እዚኣ ሃማ ጌርና ልዛ ካልኣይቲ ርእሲ ድማ ኸይድና ቦልድ፣ ኢታሊክስ፣ ኣንደርላይን ላገበርና ልሕድሕድ ርእሲ ከምዚ ንገብር ኣለና ማለት እዩ። ግን ካብ ከምዚ ምግባር እንታይ ክንገብር ንኽእል ኢና? እንታይ ክንገብር ንኽእል ኢና? ሕፅር ዝበለ መንገዲ ማለት እዩ። ልዛ ቀዳመይቲ ርእሲ ከምዚኣ ተጌርናያ እንታይ እዩ? ፎርማት ፔይንተር ዝብል እኒኦ። ዳብል ክሊክ ንገብራ እሞ፣ ስለዚ ፎርማት ፔይንተር ማለት ልዛ ኣብዚ ሰሌክት ዝገበርናዮ ስታይል ኩሉ ሒዝልና ይፀንሕ። ደሓር ልዚኣ ኸይድና ፔይንት ንገብራ ወይ ድማ ንቕልማ ማለት እዩ። ስለዚ ከምኣ ዘሴም ይገብረልና ኣሎ። ልዚኣ እውን ከምኡ ሰሌክት ምግባር ጥራሕ ይኾን ናትና ስራሕ ማለት። ስለዚ ኩሎም ሓደ ዓይነት ርእስታት ብዚ ክንጥቀመሎም ንኽእል። ናይ ፎርማት ፔይንተር ጥቕሚ እዚኣ እያ ማለት እዩ። ክሊፕቦርድ እትብል ግሩፕ ዝሓዘቶም እዚኦም ይመስሉ ማለት እዩ። ስለዚ ኣብዚ ድማ እዛ ዲያሎግ ቦክስ ላውንቸር እኒኣ። ዲያሎግ ቦክስ ላውንቸር ቦክስ እያ። እዛ ልምንታይ እያ ትጠቕመና ተኢልና ድማ ፔስት ምግባር ብዙሕ ግዜ ዝኾነ ሓንቲ ኮፒ ጌርና ሓንቲ ኢና ፔስት ንገብር ብዙሕ ግዜ ከም ንፈልጦ ማለት እዩ። ግን ብዙሓት ኮፒ ጌርና ብዙሓት ብሓደ ሻዕ ፔስት ንገብረሉ ኣማራፂ ድማ ኣብ ክሊፕቦርድ ውሽጢ ክንረክብ ንኽእል ኢና ማለት እዩ። እዚ እንታይ እዩ? ንኣብነት ኣብዚ ዘላ ኮፒ ክገብራ ክእል እየ ኣነ። እዚኣ ኮፒ ገብራ እየ። ኮንትሮል C እየ ተጠቒመ ብኪቦርድ። ኣብዚ ለ ዋላ ብራይት ክሊክ ኢልና ካሊእ ኮፒ ንብልና ማለት ዝተፈላለዩ ኮፒታት የቕምጠልና ኣሎ። እዚ ሓደ ኮፒ፣ ካልኣይ ኮፒ፣ ሳልሳይ ኮፒ ማለት እዩ። ስለዚ እዚ ኣብ ዶክመንትና ኮይንና ኩሎም ከይድና ፔስት ክንገብሮም ንኽእል ኢና ኣብ ካሊእ ቦታ ማለት እዩ። ወይ ድማ ላመረፅና ፔስት ክንገብር ንኽእል ኢና። ንኣብነት ኣብዚ ኢንተር ማንበላ። ስለዚ እዚኣ ጥራሕ ፔስት ንገብራ ተደሊና ፔስት ንቤና ማለት እዩ። ስለዚ ዝተፈላለዩ ዓይነት ፔስት ኣገባብራ ዓይነት መንገድታት እኒው። ኩሎም ፔስት ክንገብሮም ንኽእል፣ ነጥፍኦም ንኽእል። ሓንቲኣ ራይት ክሊክ ላገበርና ዲሊት ንገብራ ንኽእል እሞ ክልቲአን ጥራሕ ኮፒ ንገብረሉ ኣማራፅታት እዚ ብዙሕ ግዜ ዘይተለመደ ነገር እዩ፣ ግን ብጣዕሚ ኣብ ስራሕና ላቀላጥፈልና እዩ ማለት እዩ። እዚ ናይ ክሊፕቦርድ ግሩፕ እዚ ይመስል ማለት እዩ። ኣብታ ካልኣይቲ ግሩፕ ድማ ቴክስት ፎርማቲንግ ክንርኢ ኢና ማለት። ቴክስት ፎርማቲንግ እንታይ እዩ? ብዛዕባ ኣብ ሓንቲ ቴክስት ውሽጢ ለለዉ ፎርማት ኣገባብራ ስታይላት ለርእየና እዩ ማለት እዩ። ንኣብነት እዚ እንታይ እዩ? ካብዞም ፎርማት ኣገባብራ ስታይልስ ሓደ ኢትዮጵያ እዚኣ ሰሌክት እሞ ንግበር። ንኣብነት እዚኣ B ማለት ቦልድ ንምግባር እዩ። ኢታሊክስ ንእሽተይ ዝንብል ዝበለ ፅሑፍ ንምጥቃም፣ ኣንደርላይን እኒሆ። ስለዚ ኣንደርላይን ዝተፈላለዩ እኒሆ። ኣብዚ ዓይነት ኣንደርላይን እኒሆ። ንኣብነት ኣብዚ እዛ ኣርእስቲ እሞ ሰሌክት ንገብራ። ኣንደርላይን ኣገባብራ ዝተፈላለዩ ዓይነት ፎርማት እኒሆ ማለት እዩ። ዳብል ኣንደርላይን፣ ቦልድ ኣንደርላይን፣ እዚ ከምዚ ዓይነት ፀሊም ዝኾነ ማለት እዩ፣ ድምቕ ዝበለ ከምዚ ዓይነት። እዚ ናይ ግራፊክስ ናይ ዌቭ ዓይነት ዝተፈላለዩ ሞር ኣንደርላይንስ ኢና እውን ንብሎም ንኽእል ኢና። ናይቲ ኣንደርላይን ንባዕሉ ከለር ለ ክንገብረሉ ንኽእል ኢና ማለት እዩ። ዝተፈላለዩ ዓይነት ከለራት ብጫ ክኾን ቆፃ፣ እዚ ዝተፈላለዩ ዓይነት ከለር ክንጥቀመሉ ንኽእል ኢና ማለት እዩ። ኣብ ፅሑፍና ድማ ቅድሚ ኸዚ ንኣብነት ኣራውንድ 3500 BCE ይብሎ። ኸዚ ፅሑፍና ክነጥፍኦ፣ እዛ ፅሑፍ እዚኣ ነይራ እያ ግን ኣይንጥቀመላ ንምባል ተደሊና እዚኣ ስትራይክ ስሩ ንብላ። ድሕሪኡ ጠፍአልና ግን ኣብታ ፅሑፍ ከም ልነበረት ኸዚ ግን ከም ለይተድሊ ንምጥቃም ተደሊና ክንጥቀመሉ ንኽእል ኢና። ኣብዚ ድማ ንኣብነት 1 ኢለ ክፅሕፍማ እዛ ፅሑፍ እዚኣ ሳብስክሪፕት ወይ ድማ ሱፐርስክሪፕት ንምግባር ከምዚ ብዙሕ ግዜ ኣብ ሪፈረንሲንግ እያ ትጠቕመና። ኣብ ሪፈረንሲንግ ወይ ፉትኖት እያ ትበሃል ብዙሕ ግዜ። ወይ ድማ ማትማቲካል ኢኩዌሽን ከምዚ ስኩዌር ንምግባር ተደሊና ወይ ብታሕቲ ንምፅሓፍ ተደሊና ናይ ኬሚካል ኢኩዌሽን ተሃልዩ ከምዚ ነገር እዩ ዝጠቕመና እዚ ማለት እዩ። እሺ፣ ካብኡ ሳይዝ ንምውሳኽ ድማ ንኣብነት እዚኣ ሰሌክት ንገብራ እሞ ሳይዝ ንምውሳኽ ከምዚኣ ጌርና ኣብዚ ቁፅሮም ንውስኾ ንኽእል ኢና። ናይዚ ቴክስትና ኩሉ ሳይዝ ንምውሳኽ እዚ ቴክስት ሳይዝ ይበሃል ማለት እዩ። ወይ ድማ ብሓፂር መንገዲ ኣብዚ ንሕና ብሓፂር መንገዲ ከምዚ ጌርና ወይ ብዚኣ ጌርና ንቕንሰሉ ማለት እዩ። እዚአን ንምንታይ እየን ዝጠቕማና? ካብ ቁፅሪ ክሊክ ምግባርና ወይ ድማ ልብዙሕ ከምዚ ጌርና ንኩሉ ብሓደ ዓይነት ሳይዝ ብክልተ፣ ከዚ ኩሉ ፅሑፍና ብክልተ ንምውሳኽ ተደሊና ከምዚ ጌርና ክልተ ሻዕ ክሊክ ንገብሮ ማለት እዩ፣ ወይ ድማ ክልተ ሻዕ ንቕንሶ ማለት እዩ። እዚ ድማ ቴክስት ስታይል ኢሉ ይቐይረልና። ቴክስት ስታይል፣ ካሊብሪ ላይት፣ ካብዞም ዝተፈላለዩ ዓይነት ኣፀሓሕፋ ስታይላት ይፅሕፈልና ኣሎ ማለት እዩ። ከምዚ ዓይነት ኣፀሓሕፋ ስታይል፣ ኣልጀርያን፣ ታይምስ ኒው ሮማንስ፣ ካሊብሪ ቦዲ ላበልና እንመርፀሉ እዩ። እዚ ቴክስት፣ እዚ ፎንት ስታይል ማለት እዩ። ካብኡ ካፒታላይዜሽን ለ ክንቕይር ንኽእል ኢና። ንኣብነት እዚኣ ሄዲንግ እያ፣ ወደ ኣርእስቲ እያ። ስለዚ እዛ ኣርእስቲ እዚኣ ሰንተንስ ኬዝ ክንገብራ ንኽእል። እዛ ቀዳመይቲ ሌተር ጥራሕ ካፒታል ትኾነሉ፣ ሎወር ኬዝ ኩለን ስሞል ዝኾናሉ፣ ኣፐር ኬዝ ኩሉ ካፒታል ዝኾነሉ። ንኣብነት ኣፐር ኬዝ ተልናዮ ኩሉ ካፒታል ይገብረሉ ማለት እዩ። ኣብዚ ንቕይሮ ንኽእል ኢና ማለት እዩ። ካፒታላይዝ ኢች ወርድ ለ ሕድሕድ ቃላት ብካፒታል ይጅምሩሉ እዩ ማለት እዩ። ካብኡ ኣብዚ ድማ እንታይ እኒሆ? እዚ ናይ ቴክስት ስታይሉ እዩ። ቴክስት ኢፌክት እና ታይፖግራፊ ንሪኦሉ እዩ ማለት እዩ። ንኣብነት ሲቪላይዜሽን ኢን ኢትዮጵያ ተሪና እዚኣ ብዝተፈላለየ ዓይነት ታይፖግራፊ ክንፅሕፎ ንኽእል ኢና። ከምዚ ፅላለት ብዘለዎ ዓይነት መልክዕ፣ ብከምዚ ዓይነት ማለት እዩ። ብዝተፈላለየ ዓይነት ቴክስት ስታይል ብከምዚ ዓይነት ክንገብሮ ንኽእል። ንኣብነት ሳይዙ ዓብዪ ንግበሮ እሞ እቲ ለውጢ ንምርኣይ፣ ግልፂ ኮይኑ ክረኣየና ምእንተ እና ከምዚ ዓይነት ዝተፈላለዩ ዓይነት ኣፀሓሕፋ፣ ንኣብነት እዚ ደስ በሃሊ ኣፀሓሕፋ ንኸዚ ቴክስት ፎርማቲንግ እና ታይፖግራፊ ንሪኦሉ። ብተወሳኺ ድማ ኣብዚኣቶም ክሊክ እናገበርና ከለሮም ንቕይረሉ፣ ሻዶው፣ ሳይዙ፣ ሪፍሌክሽኑ እና ኩሉ ንሪኦሉ እዩ። ብተወሳኺ እና ብደንቢ ንምፍላጥ ኣብኡ ላኸድኩም ክሊክ ላገበርኩም ዝሕድሕድን ክሊክ ላገበርካ ምርኣይ ይከኣል እዩ። ካብኡ ካሊእ ክንቕይሮ ንኽእል ነገር ሃይላይት ማለት እዩ። ሃይላይት ዝኾነ ፓራግራፍ ኣብ ዶክመንትና ሃይላይት ክንገብር ተደሊና ብከምዚ ዓይነት ባክግራውንዱ ሃይላይት ክንገብሮ ንኽእል ኢና። ብዙሕ ግዜ ግን ሃይላይት ልፓራግራፍ ተይኮነ ልቴክስት እዩ ዝጠቕመና ማለት እዩ። ስለዚ ንኣብነት ኣብዚኣ ሓንቲ ፍልይ ዝበለት ቃል ተሃልያ ሄሮግሊፊክ ትብልና፣ ንኣብነት እዚኣ ሃይላይት ክገብራ ተደልየ ኣብዚኣ ከይደ ሃይላይት ይገብራ ኣለኹ ማለት እዩ። እዚ ካብዚ ብተወሳኺ ድማ ቃላት ወይ ድማ ፅሑፋት ናይ ባዕሎም ከለር ንገብረሎም ተደሊና ኣብዚ እኒሄና ማለት እዩ። ስለዚ ኣብዚ ቆፃል ክንገብሮ ንኽእል። ንኣብነት እዛ ኣክሱም ትብል ኣብዚ ብጫ ንምግባር ተደልየ ብጫ ኣብዚ ይገብራ ኣለኹ። ኣብ ምንታይ እዩ? ኣብዛ ቴክስት ከለር ኣብዚኣ ይኸድ ኣለኹ ማለት እዩ። ካብኡ ዲፎልት ከለር ለ ንገብረሉ ንኽእል ኢና። ንኣብነት ልመረፅናዮ ላኸድና ክሊክ ተገይርና ብቐይሕ ይገብረልና ኣሎ ማለት እዩ። ከምዚ ብጫ ይገብረልና ኣሎ ማለት እዩ። ስለዚ ዲፎልት ለ ክንገብሮ ንኽእል ኢና ማለት እዩ። ስለዚ ኩሎም እዞም ዝሰራሕናዮም ነገራት ላፍቲ ዝነበርዎ ማለት እዚ ዝሰራሕናዮ ፎርማት ስታይሊንግ ኩሉ ይትረፈና ንብል ተኮይና ድማ ኣብዚኣ እንሃ ክሊር ፎርማቲንግ ትብል ክሊር ንብሎ። ኩሉ እዚ ዝሰራሕናዮ ነገር ክሊር ትገብረልና ኣላ ማለት እዩ። ከምዚኣ ክሊክ ክሊክ ላገበርና ትቕይረልና ኣላ ማለት እዩ። እሺ፣ ስለዚ ኩሉ እዚ ቀይራቶ እኒሃ። እሺ፣ እዚ ብዛዕባ ፎንት ይምልከት ማለት እዩ። ኣብዚኣ ድማ ሓንቲ ክሊክ ትግበር በተን እኒኣ። እዚኣ እንታይ እያ? ከምዛ ዓንተቦ ጠቒስናዮ ነበርና፣ ዲያሎግ ቦክስ ላውንቸር ትበሃል ማለት እዩ። እዚኣ ክሊክ ጌርና ሓደ ካብዞም ኣብዚ ዘለዉ ኣይከናት ብተወሳኺ ንፎንት ስታይሊንግ ዝጠቕሙና፣ ካልኣይ ድማ ዲፎልት ዝኾነ ስታይሊንግ ሴት ንምግባር እያ ትጠቕመና ማለት እዩ። ኣብኣ ክሊክ ጌርና ዲፎልት ስታይላት ሰሌክት ንገብረሉ። ዲፎልት ማለት እንታይ እዩ? ንኩሉ ዶክመንትና ሲ ሓደ ዓይነት ዝኾነ ፎርማቲንግ ንምጥቃም መጀመርያ ሴት ንገብረሉ። ክንደይ ዝኣክል ሳይዝ፣ እንታይ ዓይነት ሬጉላር ድዩ፣ ቦልድ፣ ኢታሊክ፣ ካብኡ ፎንት ስታይሉ እንታይ ዓይነት ይኾን፣ ኩሉ ሴት ጌርና ነቐምጦማ። ካብኡ ድሕሪ ኩሉ ልዝሰራሕናዮ ዓይነት ፅሑፍ ሓደ ዓይነት ስታይል ንጥቀመሉ ሴት ኣዝ ዲፎልት ኢልና ሴቭ ንገብር ኣለና ማለት እዩ። እሺ፣ እዚ ብዛዕባ ፎንት ስታይሊንግ እዚ ካብ በልና ብዛዕባ ፓራግራፍ ድማ ንርኢ። ፓራግራፍ ማለት ሓደ ዓንቀፅ፣ እዚኣ ሓንቲ ፓራግራፍ እያ ማለት እዩ። እዚኣ እዛ ኢትዮጵያ ቡስት ኢላ ዝጀመረ እዛ ሰሌክት ገይረ እያ ዘለኹ ማለት እዩ። ስለዚ ፓራግራፍ ስታይሊንግ ብጣዕሚ ኣድላይ እዩ ማለት እዩ ኣብ ዶክመንት ኣፀሓሕፋ። ንኣብነት እዚኣ ኸዚ ኣላይን ሌፍት ክኾን ክኽእል እዩ። ኣብዚ እኒሆ ኸዚ ብሃምዚ ዓይነት ኣፀሓሕፋ ስታይል ክንገብሮ ንኽእል ኢና። ንኣብነት ኣረቢክ ተኾይኑ፣ ዓረብኛ ተኾይኑ ፅሑፍ ብዚ ራይት ኣላይንመንት ኢሉ ዝጥቀም ብዙሕ ግዜ ራይት ንገብሮ ንኽእል ኢና ማለት እዩ። ወይ ድማ ፅሕፈትና ብሃምዚ ዝተዘባረቐ ከይኾን ፉል ዝኾነ ዶክመንት ክመስል ተደሊና ድማ እዚኣ ክሊክ ብምግባር ኸዚ ደስ በሃሊ ቅርፂ ንክሕዝ ጌርናዮ ኣለና ማለት እዩ። ካብኡ ሕድሕድ ናይዚ ፓራግራፍና ስፔሲንግ ኣብዚ ካብ ሓደ ሙሉእ ሓሳብ ናብቲ ካልኣይ ሙሉእ ሓሳብ ለሎ ስፔሲንግ ብሃምዚ ክንውስኸሉ ንኽእል። እዚ ብናባዕልና ስታይል ንዝተፈላለዩ ጥቕምታት ልውዕል እዩ። ንምርኣይ ተደሊና ንኣብነት 1.5 ንእሽተይ ስፍሕ ክብል ተደሊናዮ ሓደ ብዙሕ ግዜ ንጥቀመሉ እዩ ማለት እዩ። ካብኡ ኣብዚ ድማ ቡሌትስ እኒኦ። ኸዚ ንኣብነት ዝርዝር ፅሑፋት ተሃልዮም ንኣብነት ኣበበ ግርማይ፣ ንኣብነት ትኽክለኛ ፅሑፍ ንምግባር ኣበበ፣ ግርማይ፣ ሓጎስ ገለ ልብሉ ስም ዝርዝራት ተሃልዮም ንኣብነት ንዚኣቶም ንምጥቃም እንታይ ኢና ክንገብር? ንኣብነት ሃምዚ ጌርና ንዚኦም ቡሌት ወይ ድማ ብዝርዝር ክንጥቀመሉ ንኽእል ቡሌቲንግ እኒኦ ናብዚ ማለት እዩ። ሃምዚ ጌርና ኣበበ፣ ግርማይ፣ ሓጎስ ኢልና ንጥቀመሉ ኣለና። እዚ ብቁፅሪ ክንገብሮ ንኽእል ኢና፣ ብቡሌት ክንገብሮ ንኽእል ኢና። ኣብዚ ኣብ ቡሌቲንግ ዝተፈላለዩ ዓይነት እንታይ ይበሃል ስታይላት ክንጥቀም ንኽእል ኢና። ሃምዚ ክንገብሮ ንኽእል፣ ዝተፈላለየ ማለት እዩ። በቃ ናባዕልና ዝኾነ ስታይላት ሃምዚ ክንጥቀም ንኽእል ኢና ማለት እዩ። እዚ እንታይ ይበሃል? ቡሌቲንግ ይበሃል ማለት እዩ። እዚ ኣብዚ ዝርዝር ነቐምጦ ንኽእል ኢና። ቸንጅ ሊስት ቪው፣ ሊስት ለ ማለት ቅደም ሰዓቡ እትው ዝበለ ድዩ፣ ላብ ድሕር ዝበለ ድዩ፣ ኩሉ ኣብዚ ሴት ክንገብሮ ንኽእል እዩ ማለት እዩ። እዚ እንታይ ይበሃል? ቡሌቲንግ ይበሃል ማለት እዩ። ብቁፅሪ ድማ ክንገብሮ ንኽእል ኢና። ኣብዚ እቲ ቁፅሪ ስታይል ድማ ኣብዚ እኒኦ። ንኣብነት ዝተፈላለዩ ዓይነት ኦርደር፣ ሮማን ናምበር፣ ABCD ክኾን ክኽእል እዩ። ቸንጅ ሊስት ለቨል፣ እዚ ሊስት ለቨል ንቕይሮ ንኽእል። ለቨል ማለት ሓደ እትው ዝበለ ክኾን ገለ ማለት እዩ። ንኣብነት እዚኣ ተኢለያ እታ ሓንቲ እትው ዝበለት ትኾንላ ማለት እዩ። ኩሉ እዚ ካብኡ ማልቲ ለቨል ዝበሃል እዩ። ማልቲ ለቨል ማለት ንኣብነት ኣብ ምዕራፋትና ኣብ ኣውትላይን ኣብ ቴብል ኦፍ ኮንተንት ኣብዚ ማውጫ ንብሎ ልኡ እዩ ብዙሕ ግዜ ዝጠቕመና። 1.1.1 እዚ ኸዚ ልመፅሓፍ ኣብ ቴብል ኦፍ ኮንተንት ኣብዚ ናይ ገፅ ናይ ቅድሚት ኣብ መፅሓፍ ኣብ ቅድሚት ገፅ ዝርከብ ቴብል ኦፍ ኮንተንት ንምውፃእ ዝጠቕመና እዩ እዚ ማለት እዩ። ስለዚ ካብዚኣቶም ክሊክ ላግበርና ንጥቀመሉ ንኽእል ኢና። እዚ እንታይ ይበሃል? ማልቲ ለቨል ይበሃል ማለት እዩ። ካብኡ ኢንደንቴሽን፣ ኢንደንቴሽን ድማ እዚኣ ማለት እዩ። ኢንደንቴሽን ማለት ኸዚ እዚ ቴክስትና ወይ እዚ ፓራግራፍና እትው ዝበለ ክኾን ላብ የማን ዝተፀግዐ ወይ ድማ ላብ ፀጋም ዝኾነ ክኾን ምእንተ ንኣብነት ኣብዚኣ ክሊክ ንገብረሉ ንኽእል። ንኣብነት እዚኣ ናምበሪንግ ወይ ቡሌቲንግ ተጠቒመ እምበር ንኣብነት ኣብዚኣ ኸዚ ኤቪደንስ ትብል ሰሌክት ንግበርማ ካብኡ ላብዚ ድሕር ነብሎ ንኽእል ወይ እዚ ፓራግራፍና ላብ የማን ነፀግዖ ንኽእል ወይ ድማ ላብ ፀጋም ነብለሉ ስታይሊንግ ናይ ፓራግራፍ ስታይሊንግ ሜተድ እዩ ማለት እዩ። ካብኡ ኣብዚኣ ድማ እንታይ ትበሃልና እዛ ሃይላይት መግበሪት እኒሃትና ወይ ድማ እዚ ፓራግራፍና ንኹሉ ሓደ ዓይነት ባክግራውንድ ከለር ክንገብረሉ ተደሊና ኣብዚ ላኸድና ክንመርፅ ንኽእል ኢና ማለት ዝተፈላለየ ዓይነት ከለር ባክግራውንድ ከለር ፍልይ ኢሉ ክረኣይ ካብ መፅሓፍና ብምሉእ ፍልይ ኢሉ ክረኣይ እንድሕር ደሊናዮ እዚ እንታይ እኒኦ ፎርማት ፔይንተር እኒሃ እዚኣ እዚኣ ክሊክ ንገብራ ማለት እዩ። ወይ ድማ ንምልሶ ተደሊና ኩሉ ፓራግራፍ ተደሊና ኣብኡ ኣድላ ገበርና እንገብረሉ እዩ። ኖ ከለር ተደሊና ኖ ከለር ንብሎ ማለት እዩ። ናብቲ ዝነበሮ ንምምላስ ካብኡ ግን ኣብዚ ብዙሕ ግዜ ለይንግምቶ ነገር ካብኡ ግን እዚ ማይክሮሶፍት ወርድ ዝሰርሐልና ነገር እንታይ እዩ? ብጣዕሚ ደስ ብልብል መልክዑ ንኣብነት ኣብዚ ግርማይ ኢለ እየ እኒአኹ፣ ታደሰ ክብሎ ክኽእል እየ። ዝኾነ ሰብ ፖይዘን ፖይ ክብሎ ክኽእል እየ ማለት እዩ። ስለዚ ኣብዚ ናይዘን ኣብዚ ዘለዋ ሊስት ዶክመንታት ኩለን ማይክሮሶፍት ወርድ ደስ ብልብል መልክዑ ብABCD ክሰርዖ ተደልየ A to Z ዝብል በተን እኒሄና፣ A to Z ንብሎማ፣ ድሕሪኡ ኦኬ ንብሎ። ስለዚ እዚአን ብABCD ብቅደም ሰዓብ A to Z ሶርቲንግ ይገብረልና ማለት እዩ። ስለዚ ሶርት ማለት ቅደም ሰዓብ ምስራዕ እዩ። ካብ A to Z ይሰርዐልና፣ A G H ኢሉ ካብ A to Z ሰሪዕልና እኒሄ ማለት እዩ። ስለዚ ቅደም ሰዓብ ክሰርዐልና ይኽእል እዩ ኣብዚ ማለት እዩ። ካብኡ ኣብዚ ድማ እንታይ እኒሃ እዚኣ፣ እዛ ቴክስት ሾው ኦር ሃይድ ቴክስት ዶክመንት እያ። ናይዛ ሾው ኦር ሃይድ ድሓር ክንሪኣ ኢና ማለት እዩ። እሺ፣ ኣብዚ ድማ ቴክስት ቦርደሪንግ። ቴክስት ቦርደሪንግ ብዙሕ ግዜ ንጥቀመሉ ኢና። እዚ ቆፃል ማለት ነጥፎ እዩ። ከምቲ ዝነበረሉ ምግባር ማለት እዩ። ካብኡ ኣብዚኣ እና ቦተም ቦርደር፣ ቦርደሪንግ ማለት ቴክስትና ኣብ ቦርደር ክንገብረሉ ወይ ድማ ናይ ወሰን ፅሑፍ ክንገብረሉ ተደሊና፣ ንኣብነት ኣብዚ እንታይ ይብል እኒኦ፣ ኦል ቦርደር ተኢልናዮ ንኣብነት እዚኣ ቦርደር ገይርልና ንብል፣ እዛ ፖሊ ጥራሕ ማለት። ንኣብነት እዛ ፓራግራፍ ሰሌክት ገይርና ኣብ ቦክስ ውሽጢ ክነእትያ ተደሊና እንታይ ንብላ፣ ኣውትሳይድ ቦርደርስ ኢልና ከምዚ ኣብ ቦርደር ዝኣተየት ክንገብራ ንኽእል ኢና ማለት እዩ። ወይ ድማ ቶፕ ቦርደር፣ ቦተም ቦርደር ጥራሕ ተደሊና ቦተም ቦርደር ጥራሕ ክንገብረሉ ንኽእል ኢና። እዚ ማለት እንታይ ማለት እዩ? ንኣብነት ብዙሕ ግዜ እዛ ዳውን ሲቪላይዜሽን ኢን ኢትዮጵያ ትብል ቴክስት ንኣብነት ቦተም ቦርደር ተገይርናሉ ኩሉ ሙሉእ፣ ካብ ሙሉእ እቲ ሙሉእ ፔጅ ካብ ፀጋም ክሳዕ የማን ኩሉ እንታይ ይገብረሉ ማለት እዩ? ከምዚ ገይሩ ብሰፊሕ ኣንደርላይን ይገብረሉ ማለት እዩ። ለሃምዚ ነገር ይጠቕመና። ቶፕ ቦርደር ተደሊና ቶፕ እዚኣ እንተ ንኣብነት ኣብዚ ኣብዛ ቴክስት ክሊክ ንገብር፣ ቶፕ ቦርደር ተኢልና ብላዕሊ ይስምረልና፣ ወይ ሌፍት ቦርደር፣ ከምዚ ራይት ቦርደር ላበልና ቦርደር ለይብሎ ክገብረልና ይኽእል እዩ። ኩሉ ካብዚ ንመርፅ ማለት እዩ። ካብዚ ወይ ድማ ላይን ብሬክ፣ ንኣብነት መፅሓፍና ኣብዚ ብሬክ ንገብረሉ ተደሊና፣ ንኣብነት ኣብዚኣ ክሊክ ንገብር እሞ ቦተም ቦርደር ንብላ፣ ድሕሪኡ ቦተም ቦርደር ኣብዚ ከም ላይን ብሬክ ኮይኑ ይጠቕመና። ናይ መፅሓፍናስ መፍለይ ጌርና ክንጥቀመሉ ንኽእል ኢና። ስለዚ እዚ ኦል ኣባውት ፓራግራፍ ልትብል ግሩፕ ዝሓዘቶም ኩሎም ኣይከናት እዩ ማለት እዩ። ካብኡ ኣብዚ ድማ ተወሳኺት እዛ ዲያሎግ ቦክስ ላውንቸር ዝበልናያ እኒሃ ማለት እዩ። እንታይ ንምግባር እያ ትጠቕመና? ሓደ ኣብዞም ፓራግራፍ ልትብል ግሩፕ ውሽጢ ለየለዉ ነገራት ንምውሳኽ ወይ ድማ ተወሳኺ ሴቲንግ ስታይላት ንምጥቃም ንጥቀመሎም እንደልዮም ተሃልዮም ኣብዚ ኣቲና ክንረኽቦም ንኽእል ኢና፣ ወይ ድማ ዲፎልት ዝኾኑ ሴቲንግስ ክንገብር ተደሊና እዩ ዝጠቕመና ማለት። ስለዚ ካብዚኣቶም ላይን ኤንድ ፔጅ ብሬክ ካብዚ ንመርፅ፣ ኢንደንትስ ኤንድ ስፔሲንግ ካብዚ መሪፅና ሴት ኣዝ ዲፎልት ንብሎ ማለት እዩ። ካብኡ ድሕሪኡ ኩሉ ሻዕ ልዝሰራሕናዮ ነገር ዲፎልት ይኾነልና ኣሎ ማለት እዩ። ኦኬ፣ ካብኡ እዚ ካብ በልና ስታይልስ፣ ስታይልስ ድማ ቴክስትና ዝተፈላለየ ዓይነት ስታይል ክንጥቀም ንኽእል ኢና። ንኣብነት ኪንግደም ኦፍ ፑንት፣ ኪንግደም ኦፍ ፑንት እንታይ ይበሃል ጌርና ኖርማል፣ እዚ ABC ብሃምዚ ዓይነት ስታይል ክኾን ክኽእል እዩ። ብሃምዚ ብዝተፈላለየ ዓይነት ስታይል ክንገብሮ ንኽእል ኢና። እዚኣ እዛ ኔክስት ፔጅ ማለት እያ። ኣብዚ ተገይርና ድማ ዝተፈላለዩ ዓይነት ስታይላት እኒኦና። ንኣብነት ኸዚ እዚ ፓራግራፍና እዚኣ ሰሌክት ጌርና ሓዲግና ኣብዚ ንኸድ እሞ ንኣብነት ኣብዚ እኒኦ። እዚ ኸዚ ገራሚ ፅሑፍ ገራሚ ስታይል ኮይኑ እኒኦ ማለት። ንኣብነት እዚ ባክግራውንዱ ፀሊም ክንገብሮ ንኽእል ኢና፣ ግን ስታይል ኣፀሓሕፋኡ ብሃምዚ ክንገብሮ ተደሊና ማለት እዩ። ዝተፈላለዩ ዝጠቕመና ማለት። ስለዚ ኣብ ምንታይ ኣብ ስታይልስ ግሩፕ ይርከብ ማለት እዩ። ካብኡ እዚ ብጣዕምና ደስ በሃሊ ፓርት ዝኾነ ናብ ምርኣይ ግዜ በፂሕና ንህና። እዚ እንታይ እዩ? እዚ ብጣዕሚ ዝጠቕመናና ብጣዕሚ ፋሽኔቲንግ ዝኾነ ናይ ማይክሮሶፍት ወርድ ኤቢሊቲ ሓደ እንታይ እኒህዎ? ፋይንድ ኤንድ ሪፕሌስ ዝበሃል ኣብ ኤዲቲንግ ግሩፕ ዝርከብ ስኡል ገራሚ ዝኾነ ፊቸር ነው ማለት እዩ። እዚ እንታይ እዩ? ፋይንድ ኤንድ ሪፕሌስ ማለት ዝኾነ ቃል ንደልዮ ቃል ተሃልዩ ሰርች ገይሩ ደልዩ የርእየና ማለት። ንኣብነት ኣብዚ ኪንግደም ኦፍ ፑንት ወይ ድማ ዳውን ኦፍ ሲቪላይዜሽን ኢትዮጵያ፣ እዚ ማለት እንታይ እዩ? ናይ ስልጣነ ምውዳቕ፣ ናይ ኢትዮጵያ ስልጣነ ምውዳቕ ዝብል ኣርእስቲ ሒዙ እዩ ተላዒሉ እዩ ፅሒፉ ነዚ ቴክስት እዚ። ስለዚ ኣብዚ ቴክስት እዚ ኣክሱም ዝብል ነገር፣ ኣክሱም ዝብል ቃል ሰርች ግበረለይ ክብሎ ተደልየ፣ ልዛ ፋይንድ ትብል ክሊክ ይገብራ እሞ ድሕሪኡ ኣክሱም ኢለ ይፅሕፍ ማለት እዩ። ኣብዚ ኣክሱም ኢለ ኣለኹ። ስለዚ ኩለን ኣክሱም ዝብላ ቃላት ኣብቲ ዶክመንት ዘለዋ ኣክሱም ዝብላ ቃላት ሃይላይት ገይርወን ብብጫ ማለት እዩ። ስለዚ ከምዚ ገይሩ ሃይላይት ገይርወን። ካብኡ ካልኣይ ድማ እዚ ብሓፂሩ ንምድላይ ጠቒምና ኣሎ። ካልኣይ ድማ ሪፕሌስ ዝበሃል በተን እኒሄና። እዚኣ ነጥፋ እሞ ሪፕሌስ ዝበሃል በተን። እዚ ሪፕሌስ ማለት ኸዚ ንኣብነት ብቐሊሉ ዋላ ካብዚ ርኢናዮ ነበርና ንምምኳር፣ ንኣብነት እዛ ኣክሱም ትብል ቃል፣ እዛ ኣክሱም ትብል ቃል፣ እዛ ኣክሱም ትብል ቃል ብኣክሱም ሃምዚ ይኾን ትፅሓፍ እሞ AX እየ ክገብራ ልደሊ እንድሕር ልብል ተኾይነ ድማ፣ ልብል ተኾይነ ብሃመይ እየ ክቕይራ ልኽእል? ንኣብነት ኣብዚኣ AXUM ኢልና ንፅሕፍ እሞ ድሕሩ ይቕይረልና ማለት እዩ። ካብኡ እዚኣ ኣብ ፋይንድ ኣብ ምግባር ንኣብነት እዛ ኣክሱም ትብል ብሃምዚ ቀይረለይ ኢለ እኒአኹ። ካፒታል ክገብሮ ክእል እየ። AXUM ኢለ ድሓር ኸዚ ፋይንድ ኔክስት ላበልና ኩለን እዘን ልደልየን ነገራት፣ እሱ ልደልየን ነገራት ፋይንድ ኔክስት ላበልና ክደልየልና እዩ ማለት እዩ። ከምዚ እተን ለለዋ ፋይንድ ኔክስት ክገብረልና ይኽእል እዩ ማለት እዩ። ኸዚ ልዛ ላብ ኣክሱም ንምቕያር ግን ሪፕሌስ ኦል ንብሎ እሞ ካብኡ ኩለን ዘን ልነበራ ናይ ኣክሱም ልብላ ነበራ ኩለን እንታይ ገይርወን እኒሀ ማለት እዩ? ብAX ተኪእወን እኒሀ። ኣብዚኣ AX ገይርዋ፣ ኣብዚኣ AX። ስለዚ ላደለና ኸዚ ንኣብነት 14 ሪፕሌስመንት እዩ ገይርዎ ዶ? ስለዚ ል14 ቃል ላደለና ካብ ንትክኦ፣ እዚ ግን ብሓፂሩ ባዕሉ ተኪእልና እኒሀ ማለት እዩ። ስለዚ ከምዚ ጌርና ብሓፂሩ ክንብል ንኽእል ኢና ማለት እዩ። ፋይንድ እና ሪፕሌስ ትበሃል ፊቸር እዚኣ እያ። ኦኬ፣ ንኣብነት ናይ ፓራግራፍ ድማ ሰሌክት ጌርና ለሰሌክሽን ዝጠቕመና እዚ ሰሌክት ዝብል እኒሀ ማለት እዩ። ኸዚ እዚ ሰሌክት እዚ ካብዚ ሰሌክት ንምግባር ብድራግ ጌርና ብማውዝና ኢና ንጥቀም ብዙሕ ግዜ። ስለዚ ናይዛ ሰሌክት እዚኣ ግን ንምጥቃም እንተደሊና ንኣብነት ኣብዚ እዛ ታይትል እዚኣ ሰሌክት ክገብራ እሞ ኣብዛ ሰሌክት ከይደ ሰሌክት ቴክስት ዊዝ ሲሚላር ፎርማቲንግ ተልዮ ኩሎም እዞም ብከምዚ ዓይነት ፎርማት ዝተቦል ቴክስታት ኩሎም ሰሌክት ይገብረለይ ኣሎ ማለት እዩ። ስለዚ ናይ ሰሌክት ፍልይ ዝበለ ፊቸር እዚ እኒሀ ማለት እዩ። ንኣብነት ካብኡ ካብ ሰሌክት ድማ ካሊእ ንሪኦም ሰሌክት ኦል ዝብል እኒሀ፣ ኩሉ እዚ ቴክስትና ሰሌክት ንምግባር እና ኣድ ኢንስ፣ ኣድ ኢንስ ድማ እዚ ናይ መጨረሻ ግሩፕ ናይ ሆም እዩ ዝኾን። ስለዚ ኣድ ኢንስ ማለት እንታይ? ኣፕሊኬሽናት ምስ ማይክሮሶፍት ወርድ ኩሉ ተሓዋዊሮም ክሰርሑ ዝኽእሉ ኦንላይን ኣፕሊኬሽናት ግን ዳውንሎድ ዘይተገበሩ እዮም እዚኦም። ስለዚ ዳውንሎድ ጌርና ካብዚ ኣድ ላገበርና ልሕቶት ክንጥቀመሎም ንኽእል ኣፕሊኬሽናት እዮም ማለት እዩ። ስለዚ ክቡራት ተኸታተልትና ብዛዕባ ሆም ራይበን ዝሓዝናዮ ቱቶርያል እዚ ይመስል ነይሩ። ብዙሕ ፍልጠት ከም ዝረኸብኩም ተስፋ ንገብር። ኣብ ቀጻሊ ቪድዮታትና ክሳዕ ንራኸብ ሰላም ጻንሒት። ቪድዮታትና ላይክ፣ ሼር እና ሳብስክራይብ ብምግባር የበራትዑና። ንቐጻሊ ቪድዮ ድማ ወዲያው መሰጅ ክበጽሖም እንተ ላይክ፣ ሼር እና ሳብስክራይብ ምግባር ኣይረስዑ። ካብ ቀጻሊ ክሳዕ ንራኸብ ሰላም ጻንሒት።